سلام طعنان نخلكم تختاتلتي يكون اندابلكو ناوناي لما عنت مدبي كاتو أبناي لما عنتي مدبي كم تلمود نعخم نتختاتلتي يمهريو إلى حسبكو مدب حزالكم أمتسيلخو أنا لما عنتي مدبي زلعلو بتعمي أقدست زخونا دكانستيو بفقري عبد نخبلالكم زتقمو عسرت ناي فقري طبابات حزالكم أمتسيلخو بزقباء سميعكم انت تطعمكم بلو بلوز تقمي كم ترخبلو بمتأممانيو نز مدب حزالكم أمتسيلخو اسكاب ناي مدبي فتسامة حابيركم نتصنحو نز channel حدش تزخونكم سبسكرايب بمقبارن نتا ناي دول ملكت بمنكان استفلاليو ناي صوتاو ركب ناي طعنا كمون نحادرن ناي فقرن هيوت انفورميشن ترخبلو channel سدرا نختكونو بخبرنا حتت مدبنا نابزحات بزحو بزحات سابات تمهرتين خوزدلو لايك غيركم جمرو سدران زخونكم ني اندامسگنكو نا مدبي كملس دقانستيو بفقري كعبدالكا خابز غبرو طبيعت اتقداماي نريو ماغنيت كون زبل حسابيو دق تبعتيو صبقت غوالنستيتي كريون تلو حدحديوم زغبرو يطفقوم يو حدحديوم دما لكع ماغنيت كم زسحابو حاصين اندا تسحابو نابتن دقانستيو كيدوم يطابقو يوم مفراح محفارن كيدكا لطف مبالن دما ادهبون نخترخبو زحግዝኩም ميلاتات يكونون يقداس دليتن زطفؤو ናይ ድኹማት ደቂ ተባዕትዮ ጠባያት እዮም ስለዝኾነ ንስኻ ትስሓብ ሓፂን ዘይኮንካስ ስሒቡ ዘምጽእ ማግኔት ክትከውነለካ ኩሉ ወዲ ክሰናበድን ክዋፈርን እንተሎ ንስኻ ግና ፍትሕ ብዝበልካ ቁጽሪ ናይ ደቂ ኣንስትዮ ኣድህቦ ትስሕብ ኢኻ ንሱ እንታይ ስለዝኾነ እዩ ከምዚ ዝዝናነ ዝብል ሕቶ ንኽለዓለለን ክትገብር ትኽእል ኢኻ ናይ ዝሕቶ መልሲ ንምርካብ እውን ደቂ ኣንስትዮ ናባኻ ይመጻየን ስለዝኾነ እቲ ቀዳማይ ጥበብ ማግኔት ምዃን እዩ ኣብ መበል ካልኣይ ንሪኦ ጥበብ ድማ ብዙሕ ኣድህቦ ኣይትሃብ ደቂ ኣንስትዮ ብዙሕ ኣድህቦ ካብ ዝህበን ወዲ ኣድህቦ ዘይህበን ወዲየን ዝፈትዋ ኣብ ናይ ባዕልኻ ህይወትን ኣብ ናይ ባዕልኻ ዓለምን ሕጉስ ከም ዝኾንካ ንሳ ከደት መፀት ሓጓስካ ዘይቕንስ ወዲ ከም ዝኾንካ እንተሪኢኻያ ኣብ ናትካ ዓለም ክነብራ ዝደልያ ደቂ ኣንስትዮ ንኸዓብዳልካ ክትገብር ትኽእል ኢኻ ኣብ መበል ሳልሳይ ንሪኦ ጥበብ ድማ ዝሕተትን ዘይሕተትን ፈሊኻ ምፍላጥ እዩ ምስ ጓል ኣንስተይቲ ክትፋለጥ እንተለኻ ንትገብሮን ንትዘረቦን ኩሉ ነገር ክትጥንቀቐለካ ምክንያቱ እንታይ እዩ ደቂ ኣንስትዮ ኣብ ኣእምሮአን ቀዲሙ ዝመፀን ክትፋለጡ እንተለኹም ዝገበርካዮን ዝተዛረብካዮን ስለዝኾነ ብብሉፅ መንገዲ እንተተፋሊጥካየን ብሉፅ ነገር ኣብ ኣእምሮአን ይሰኣል እዩ ድኽም ዝበለ መንገዲ እንተተፋሊጥካየን ድማ ብሕማቕ ስእሊ ዝሕዛኻ ስለዝኾነ ምስ ደቂ ኣንስትዮ ክትፋለጥ እንተለኻ ክትገብሮ ዘለካን ክትገብሮ ዘይብልካን ፈሊኻ ክትፈልጥ ኣለካ ክትሓቶ ዘለካን ክትሓቶ ዘይብልካን እውን ከምኡ ንኣብነት ብፍጹም ክትሓቶም ዘይብልካ ነገር ከመይ ዓይነት ወዲ ደስ ይብለኪ ኣነ ንስኽ ከም ትደልዮ ዓይነት ወዲ ድየ ኣርኬለክዶ ዝኣመሰሉ ሕቶታት ፈጺምካ ክትሓታ የብልካን እዞም ሕቶታት ኣብኣ ልዑል መጠን ድሌት ከም ዘለካን ኮንፊደንስ ዘይብልካ ንባዕልኻ ዘለካ ኣረኣያ ድማ ዝወረደ ከም ዝኾነ ዝሕብሩ ስለዝኾኑ ነዚ እውን ክትገብር የብልካን ንዓርስኻ ሓፂን ዘይኮነስ ማግኔት ደላይ ዘይኮነስ ተደላይ ኮይንካ ክትረኣይ ኣለካ ኣብ መበል ራብዓይ ንሪኦ ጥበብ ድማ እምኒ ዘይኮነስ ኣልማዝ ኩን ኣልማዝን ወርቅን ናይ እምኒ ዘርኢ እዮም ኮይኑ ግና ብቐሊሉ ኣብ ዝኾነ ቦታ ስለ ዘይርከቡ ክባራትን ገይፂ ንኽኾኑን ዝገብሮም እዩ እምኒ ግና ፈቐዲኡ ብቐሊሉ ስለ ዝርከብ ናይ ወርቅን ናይ ኣልማዝን ዝኣክል ክብሪ ክረክብ ኣይከኣለን ኣብ ዙርያ ትደልያ ጓል ኣንስተይቲ ዘይትጠፍእ እንተኮይንካ ንዓኻ ዝተፈለየ ክብርን ድሌትን ኣይህልዋን ልክዕ ከም ኣልማዝ እንተኮይንካ ግና ኩለን ናይ ባዕለን ክገብራኻ ክጋየፃልካ እውን ድሌት የሕድርኣየን ምንፋቕ ኣብ ልበን ፍቕሪ ይዘርኢ እዩ ስለዝኾነ ተናፋቕኹን ብናፍቆት ትረኣይ ብናፍቆት ትስማዕ ወይ ድማ ሓሓሊፍካ ትድውል እንተኮይንካ ዝበለፀ ተደላይ ይገብረካ እዩ ኣብ መበል ሓምሻይ ንሪኦ ጥበብ ድማ ካብ ልክዑ ዝሓለፈ ኣድናቃይ ክትከውን የብልካን ሓቂዩ ደቂ ኣንስትዮ ክድነቃ ይደልያየን ኮይኑ ግና እንተብዚሕካለን ናብ ኩርዓት ንኽኸይድ ይገብር እዩ ስለዝኾነ ካብ ልክዑ ዝሓለፈ ምድናቕ ብተመሳሳሊ ድማ ብበዝሒ ጊፍት ክተጨናንቃውን ኣይግባእን ኣብዝሓ ደቂ ተባዕትዮ ከም ዝገብርዎ ኣብ መልክዐን ኣድህቦ ካብ ምሃብ ኣብ ፍልጠተን ስርሐን ከምኡውን ጠባየን ኣድህቦ ሂብካ እንተ ተድንቐን ዝበለፀ ይምረፅ እዩ ሓንቲ ጓል ኣንስተይቲ ብበዝሒ ካብ ተድንቓ ንኣብነት ብሕልመይ ርኤክኮ
ዝብል ፀዋታ ቅልል ኣቢልካ እንተትነግራ ዝበለፀ ትሕጎስ እያ ፍልይ ዝበለን ዝተመጠነን ናይ ምድናቕ ስታይል ተኽተል እንተኮይንካ ዝበለፀ ንዓኻ ንኽትሰምዕ ናይ ምድላይ ድሌት ተምፅእ እያ ኣብ ምበል ሻድሻይ ንሪኦ ጥበብ ድማ ንኽሓስባኻ ግበረን ደቂ ኣንስትዮ ንኽዓብዳልካ እንተደሊኻ ፈለማ ንክሓስባኻ ክትገብር ኣለካ ኣብዝሓ ደቂ ተባዕትዮ ንኽሓስባና ካብ ምግባር ኣብ ሓሳብና ንዕአን ኣብ ምሽክርካር ንውሓጥ ኢና እዚ ይኣክል እዩ ኢልካ ነዚ ሜላ ቀይሮ ቀደም ኢለ ዝሓበርክወን ነጥብታት ብዝግባእ እንተተጠቒምካ ማግኔት ኮይንካ ንደቂ ኣንስትዮ ምስሓብ ክትጅምር ኢኻ ሓደሓዲአን ድማ ክረኽባኻ ምሳኻ ግዜ ንምሕላፍ ብምድላይ ሻሂ ንስተ ሲኒማ ንእተው ዝኣመሰሉ ሕቶታት ክሓታኻ እንተለዋ ምኽንያት ኣቕሪብካ እቲ ናይ ፈለማ ሕቶአን ብትሕትና እንተነፂካዮ ሙሉእ ንሙሉእ ናብ ኣእምሮአን ተኣትው ኢኻ ብተመሳሳሊ ድማ ኣብ ሓሳበን እውን ትመላለስ ኢኻ ንዓኻ ንኽረኽባ ድማ ብዙሕ ፕላን ብምውፃእ ይፅመዳ እየን ንኣብነት ድማ ደስ ምበለኒ ግና ሕዚ ዓርቢ ካሊእ መደብ ኣለኒ ወይ ድማ ደስ ዝብል ሓሳብ ነይሩ ግና ኣብዚ ሰሙን ወዲኤ ከርክቦ ዘለኒ ስራሕ ስለ ዘለኒ ኣይክእልን ዝብሉ ምኽንያታት ብምቕራብ ብደቂ ኣንስትዮ ተደላይነትካ ዝበለፀ ከተውስኽ ትኽእል ኢኻ ኣብ መበል ሻውዓይ ንሪኦ ጥበብ ድማ መራፂ እምበር ተመራፂ ኣይትኹን ደቂ ኣንስትዮ ንፍቕሪ ክደልያኻ እንተደሊኻ እቲ ዝተለመደ ናይ መራፅን ተመራፅን ኣተሓሳስባ ቀይርካ ክትመፅእ ኣለካ ብዙሓት ደቂ ተባዕትዮ ብደቂ ኣንስትዮ ተመረፅቲ ክኾኑ ኣብ ዝጓየሉ ኣብዚ ዓለም ንስኻ ፍልይ ዝበለ መራፂ ናይ ምዃን ጠባይ ሒዝካ ኣብ ትመፀሉ ግዜ ካብቶም ካልኦት ደቂ ተባዕትዮ ፍልይ ክትብል ትኽእል ኢኻ ንኣብነት ከም ቀልደም ሲልካ ካብተን ካልኦት ደቂ ኣንስትዮ ፍልይ ዘብለኪ ማራኺ ነገር እንታይ ኣለኪ ዝብል ሕቶ ኣብ ታሕታ ግዜ ናይ ንሕንሕ ስምዒት ንኽሓድራ ትገብር ኢኻ ካብተን ካልኦት ደቂ ኣንስትዮ ፍልይ ኢለን ንኽምረፃ ፃዕሪ ይገብራ እየን ኣብ መበል ሻምናይ ንሪኦ ጥበብ ድማ ክትረኽበን እንተለኻ ኣስሕቀን ኣብዝሓ ግዜ ደቂ ተባዕትዮ ንደቂ ኣንስትዮ ናይ ምዕላል ዕድል ኣብ ንረኽበሉ ግዜ ማይ እስካብ ዝፀምአና ብዛዕባና ስለ ንዛረብ ይስልችወን እዩ ስለዝኾነ ንኻልኣይ ግዜ ንኽረኽባና ድሌት ይትረፍ ክህልወን ክሓስባና እንተለዋ እውን ይድብረን እዩ ስለዝኾነ ምስ ደቂ ኣንስትዮ ኣብ ትራኸበሉ ግዜ ብዛዕባኻ ነዊሕ ዘረባ ካብ ምዝራብ ሓደ ግዜ ኣስሕቃ ደቂ ኣንስትዮ ናቹራሊ ንዘስሕቐን ወዲ ይማረኻ እየን ከተስሕቐን እንተለኻ ናብ ልበንን ናብ ኣእምሮአንን ንምእታው ዝበለፀ መንገዲ እዩ ስለዝኾነ ንተመሳሳሊ ሰሓቕን ፀወታን ኢለን ክረኽባኻ ይኽእላ እየን ስለዝኾነ እዚ ጥበብ እንታይ እዩ ክትረኽበን እንተለኻ ኣስሕቀን ዝብል እዩ ኣብ መበል ታሽዓይ ንሪኦ ጥበብ ድማ ጥይት ኣይተባኽን ዝብል ሓሳብ እዩ ንዓርስኻ ዝተገለፀ መፅሓፍ ጌርካ ከም ዝደለይኦ ንኸንብባኻ ኣይትግበር ንሽምካ ንምፍላጥ ብዛዕባኻ ንምዕላል ኣይትህፀፅ ብዛዕባኻ ንምዕላል ኣብ ዘይተሃፀሉ ርግእ ኣብ ትብለሉ ግዜ ብዛዕባኻ ንምፍላጥ ዘለወን ድሌት ይውስኽ እዩ ንሽምካ ድማ ክጥይቓኻ እንተለዋ ጥራሕ ንገረን ናብ ዲፕ ዕላል ክኣትዋ ኣብ ዝምክራሉ ግዜ ሶሪ ሕዚ ክኸይድ ኣለኒ ሜይቢ ካሊእ መዓልቲ ክንራኸብ ኢና በለን ሽዑ ናይ ምፍላጥ ድሌተን ክዕብደን እዩ ዝብል ምሽጥራውነትካ ድሌተን ንኽውስኽ ይገብሮ እዩ ክልቲኦም ክድመሩ እንተለዉ ድማ ፍቕሪ ከስዕበለን ይኽእል እዩ ስለዝኾነ ንዓርስኻ ምሽጥራዊ ጌርካ ንኽፈልጣኻ ዘህርፈን ወዲ ኮይንካ ቅረበን ኣብ መበል 10 ናይ መወዳእታን ንሪኦ ጥበብ ድማ ይድለያኻ እምበር ኣይትድለየን ኣብ ባዕልኻ ኢንቨስት ብምግባር ደቂ ኣንስትዮ ዝምነይኦ ዓይነት ናይ ባዕልኻ ዓለም ፍጠር ንታሕጓስ ካብ ካልኦት ክረክብ ዝደሊ እንተይኮነስ ንኻልኦት ዝተርፍ ደስ ዝብል ዘህርፍ ሂወት ዘለዎ ሰብኣውነት ህነፅ ሽዑ ንደቂ ኣንስትዮ ትደሊ ዘይኮንካስ ደቂ ኣንስትዮ ዝደልያኻ ተደላይ ሰብ ክትከውን ኢኻ ነዚ ኢለ ናይ ሎማዓንቲ መደበይ ቅድሚ ምዝዛመይ እዘን 10 ጥበባት ክትጥቀሙለን ክሕብረልኩም ይደሊ ነዘን ጥበባት እንተተጠቒምኩምለን ኣብ ዝሓፀረ ግዜ ካብ ደለይቲ ናብ ተደለይቲ ከም ትቕየሩ 100% ብምትእምማን እዩ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ